ሰላም ኣሕዋት፣ እንታይ ኢና ንሰምዕ ዘለና? ኣወል ስዒድ 50 ዓመት ዝዘልቕ ኲናት ክንእውጅ ኢና እናበለ እዩ። ደም ሸኾና ኣድጊ ክበጽሕ ዝቕጽል 50 ዓመት ዘይጠፍእ ኲናት ክእጎድ እዩ። ኲናት ኣወል ስዒድን ማዕበልን ብጣዕሚ ከሪሩ ኣሎ። እስቃጥላ ንደሃል ኣይኮናን። በዚ ክደሃል ኢልኩም ተሓሲብኩም እመኑ ንብለኩም ኣለኹ። ልዕሊ ኣደይን ልዕሊ ሃገረይን ዝሰርዖ የለን ኣብ ህይወተይ። ኣሰር ጽምዶ ተኸቲሎም ድማ ብዙሓት ኤርትራውያን ሕዚ እውን ዓጋመ ኢና እናበሉ እዮም። ሕጂ ደኣ እኮ ዓጋመ፣ ዓጋመ ሕጂ ደኣ እኮ ዓጋመ። እዙይ ጥራይ ኣይኮነን ኣሕዋት፣ ገሊኦም ድማ ትግራይ ክትስዕር እያ፣ ትግራይ ትዕወት እናበሉ እዮም። ቃልስና ነዊሕን መሪርን እዩ። ዓወትና ናይ ግድን እዩ። ካሊእ ድማ ኣሕዋት ጽምዶ ፈሪሳ እያ ዝብሉ እውን ኣይተሳእኑን። ባይዘወ ብዛዕባ ጽምዶ ፈሪሳ እያ፣ ፈሪሳ እያ። ብዙሓት ናይ ጽምዶ ተቃውሞታት እናሰማዕና ኢና። ስታሊን ዝገበሮ ኢዚ ኣነ ክገብሮ ምኽኣልኩ። ሕልናይ ሸይጠ ኣስመራ ምኣተው። ሕልናኻ ሸይጥካ ኣስመራ ምኻድ እቲ ዝቐለለ እዩ፣ ዝሓፀረን እዩ። እዚኣቶም እውን ካልኦት ብጣዕሚ ኣዘራረብቲ ዘለዉ ኣብ ሶሻል ሚድያ እናረኣና ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው ዝተተመቸኩም ሳብስክራይብ እና ላይክ እናገበርኩም ዳይ ናብ ጽምዶና። ንፋለጦ ንተሓሓዝ ሃየ ስብራና ንደምድሞታ። እስኪ ሕዚ መጀመሪ ምድላውና ክኾነና ብፍቕሪ ህግደፍን ህወሓትን ዝዓበደ ሓደ ሰብ ኣሎ። እስኪ ንስማዓዮ። እዩ ናይ ጀጋኑ ህወሓት ኣርባዕተ ነጥቢ ናይ ክልቲኦም። ዓወት ንሓፋሽ ናይ ሻዕብያ። ቃልስና ነዊሕን መሪርን እዩ። ዓወትና ናይ ግድን እዩ። ደምካ ትፍሰስ ደም። ንሕና ደም ከነፍስስ ኣይኮናን ሰላም ንብል ዘለና። ሕውነት ኢና ደሊና፣ ሓቂ ኢና ደሊና፣ ፍቕሪ ኢና ደሊና። ስለዚ ጉዳይ ናይ ትግራይን ናይ ኤርትራን ተዛዚሙ ኣሎ፣ ተዛዚሙ ኣሎ፣ ተወዲኡ ኣሎ። ኣሕዋት፣ እዚ ሰብ ዝሰምዑ ኣለኹም ዲኹም? ቀደም ከመይ ከም ዝነበረ፣ ሎሚ ከመይ ከም ዘሎ ኩላትና ንፈልጦ ኢና። ዝኾነ ኮይኑ ግን እቲ ጽምዶ ብጣዕሚ ናብ ዝለዓለ ደረጃ በጺሑ እዩ፣ ተወዲኡ እዩ፣ ገለመለ ይብለና ኣሎ። ደሓን እናሰማዕና እስከ ኣሕዋት፣ መቸም ተቐኒኻ ዘይትሪኦ ነገር የለን እሞ፣ ኩሉ ነገር ሰላም እንተኾይኑ ጽቡቕ እንድዩ። ንቐጽል እስከ። ዓጋመ፣ ሕጂ ደኣ እኮ ዓጋመ። ሕጂ ደኣ እኮ ዓጋመ፣ ዓጋመ፣ ሕጂ ደኣ እኮ ዓጋመ። ወ፣ ወ ዓጋመ። ወ፣ ትግራይ ትዕወት። ትግራይ ትዕወት። ትግራይ ትዕወት ዓጋመ ኢና። በቃ፣ እዚ ቃላት እዚስ በቃ መጽዩ፣ መጽዩ፣ ርኢናዮ፣ ርኢናዮ። ብርጌድ ንሓመዱ ክንደይ ከምዚ ተባሂሎም፣ ተባሂሉ ክንደይ ተነጊሩ ነይሩ። ሕዚ ኸኣ መጽዩ ኣሎ፣ መጽዩ፣ ከም ትሰምዕዎ ዘለኹም። ዝኾነ ኮይኑ፣ እቲ ኩሉ ግዜ ከምኡ እንተንበሃል ነይርና፣ ሕዚ ኣበይ በጺሕና ምሃለና ኣሕዋት? ፍቕሪ ክንደየናይ ጠቓሚ ምዃኑ መቸም ኩሉ ሰብ ይፈልጦ እዩ። እዚ ጽምዶ እዚ ኣብ ምንታይ ከም ዝበጽሕ ኸኣ ኩላትና ሓቢርና ክንሪኦ ኢና። ዝኾነ ኮይኑ ግን ውሑስ ሰላምን ዘላቒ ሰላምን ውሑስ ቅሳነትን ነዚ ክልቲኡ ህዝቢ ክንብል ሕዚ እውን እስኪ ንቐጽል። ሕዚ ኸኣ፣ ጉዳይ ኣወል ስዒድን ጉዳይ ማዕበልን ብጣዕሚ ናብ ዝለዓለ ደረጃ ጠርዚ ዝነኸአ፣ ጫፍ ዝኾነ መጠንቀቕታታት ይበጽሕ ኣሎ እሞ እስኪ ንስማዓዮ ደሓን። ኣይ ብሰራዊት ደቃ ዳግማይ ክትግርር ብዓይንኹም ክትርእይዋ ኢኹም። ዕርቀ ሰላም ኮይኑ ክልቲኡ ህዝብታት ክተሓቋቆፍ ክትርእይዎ ኢኹም። እዚ ሎሚ ዝመጽእ ሰላም ግን ዝኾልፎ የለን። ምኽንያቱ ብዋናነት መንእሰያት እዮም ክሕልውዎ፣ EDFን TDFን ዝበሃሉ ሓይልታት። ሓዛዝያ፣ ንሕና TDF ኢና ኣይኮናን ንብል ዘሎና። ንሕና ሰራዊት ኤርትራ ኢና። EDF ንበሃል፣ ንሃገረ ኤርትራ ንውክል። እዚኦም ድማ TDF ይበሃሉ፣ ንሃገረ ትግራይ ይውክሉ። ሃገር ዶ ኢለ? ወዲ በሻሻ ንሶማሊላንድ ኣፍልጦ ሃገርነት ካብ ሃበ፣ እዚ በላዒ ውዳቕ ንወዲ በሻሻ ዓሰብ ንሓላሉ ካብ ሃበ፣ ሰራዊት ሰላም ጽምዶ ድማ ንትግራይ ክልል ኣፍልጦ ሃገርነት እንተሃበ፣ ሕልሚ ዶ ኮይኑ ምተሰማዓኩም? ንለባም ኣንፍተሉ እዩ ወዲ ሓወቦይ፣ ኣንፊ ጽምዶ ናበይ ገጹ ምዃኑ ኣውኪኤልኩም ኣለኹ። ኣብ ዓወት የራኽበና። ኣብ ዓወት የራኽበና እዩ ዝበሃል ዘሎ። ሃገር ዶ ክገብሩና ደልዮም ዳ? እንታይ ኢና ንገብር ዘለና? ወዲ ሓወቦይ፣ እናሰማዕኻ እስኪ፣ እናሰማዕኻ። ደሓን እስኪ፣ ኣወል ስዒድ፣ ብዙሕ ነገራት እዩ ዝዛረብ ዘሎ፣ ብዙሕ ነገራት ከዓ ንሰምዕ ኣለና። እንተቐኒኻስ ኩሉ ነገር ይስማዕ ይረአ እዩ ዝብሉ ወለድናስ ሓቆም እዮም። እ? እስኪ ደሓን፣ ሕዚ ከዓ ንማዕበል፣ ንእሸይ፣ ሓደ ሓደ መጠንቀቕታት እናበፅሑ እዩ፣ ወቐሳታት ገለመለ ኣለዉ ካብኣቶም ማለት እዩ። እስኪ ወዲ ጣባ ዝብሎ ነገር ክንሰምዕ ኢና እሞ፣ ማዕበል ከዓ ተራስዩ ንዝህቦ መልስታት ኣሎ፣ ክንመጽእ ኢና። ማዕበል ናተይ ሚድያ ምስ ከፈትኩ ደስ ኣይበሎን። ዘዕብልሎ መሲልዎ። ዋላ ናተይ ሚድያ ከማን ናይ ወዲ ጣባ ከፊቱ ኣሎ እሞ፣ እስኪ ሰብስክራይብ ግበርሉ ገለ። ኣያ ናይ ሓውና እዩ፣ እሱ ተማዕበለ፣ ተማዕበለ እውን ኣይብልን እዩ፣ ኣይገብርን እዩ። ማዕበል ተጋጊኻ ተኢልካዮ፣ ተጋጊኻ ማለት ከም ሓውኻ ከም ውላድካ ተጋጊኻ ተኢልካዮ፣ ንጽባሕ እንታይ ገብረካ? ብሎክ። ሕተትዎም። ብዙሓት ደቂ ኣንስትዮ ኣለዋ ነዚ ኣለና ዋልታ ሃገርሲ 100 ዶላር፣ 200 ዶላር ንዓመት እንዳኸፈላ ኣባላት ናይቲ ሩም ኮይነን ስጋዕ 500፣ 600 ዶላር ዝኸፍላ ፈልጥ እያ። ዝህቦ ማለት ዝኸፍላ። ስለምንታይ? እቲ ሚድያ ክዓቢ ክሕይል ስለ ዝደለዩ። ኣነስ ማለት ባዕለን ክነግራኹም ይኽእላ እየን። መዓት እየን። ንሕና በዚ ብታሕቲ ዝሰኣል እስቃጥላ ንደሃል ኣይኮናን። በዚ ክደሃል ኢልኩም ተሓሲብኩም እመኑ ንብለኩም ኣለኹ። እታ ዝኸፍአት እዛ ሎም መዓልቲ ዝገበርኩማ እያ። ልዕሊ ኣደይን ልዕሊ ሃገረይን ዝሰርዖ የለን ኣብ ህይወተይ። እዚኣ ጌርኩም ኣለኹም። ቀይሕ መስመር ሰጊርክን ኣለኻ። ኣንታ ጆቶኒ፣ ካብ ነደይ ተብል ዓሌት ስድራኻ ሽረ ተኾይኑ ንዑ ቀርብዎ፣ ዓድዋ ተኾይኑ ንዑ ቀርብዎ። ደቂ ሓወቦይ ንብሎም ንሕና ንኤርትራውያን እምበር ንስግር ማዕዶ ኣይኮናን። ንተጋሩ ዘሪኻ ዝግበር ግን ይብለኩም ኣለኹ። እዚኣ ስጋብ መወዳእታ እያ። ብድሕሪት ዘሎን ብቕድሚት ዘሎን ነዚ ወዲ እዚ ዘጋግይዎ ዘሎ ስጋብ መወዳእታ ክንከዳ ኢና ንደሊ። Thank God። ኣነ ዘመስግኖ ክንዲዚኣ ትኸውን ስግር ማዕዶ ቤተሰብ ስለ ዘይብለይ፣ ግን that much ወሪዶም ክብሉ ከለዉ ክትሪኦም ከለኻ ግን የሓዝን። ሕጂ እቲ ህዝቢ ይርድኦ ኣሎ። ኣሕዋት ትርእይዎ ኣለኹም ዲኹም? ከም ማዕበል ቅድሚ ሕዚ ብዙሕ ነገር ዝገበረ ነገር የለን። ኣብዚ ሰዓት እዚ ግን ብዙሕ ነገር ንርኢ ኣለና። እንተኾነ ግን ታንክስ ጋድ ስግር ማዕዶ እንኳዕ ቤተሰብ ዘይሃለወኒ ዘብል ነገር ግን ካብ ማዕበል ኣፍ ዝወፀ ማለት እዩ። ብጣዕሚ ሕማቕ ዝኾነ ቃል። ከም ኣነ ኣብ ትግራይ ቤተሰብ ስለ ዘይብሉስ ታንክስ ጋድ ክብል ሓደ ሰብ ከቢድ እዩ ኣሕዋት። ከም ባዕልኹም ሕሰብዎ እሞ ከቢድ እዩ። ታንክስ ጋድ የብል ተኾይኑ ኣነ ኣይፈልጥን። ምናልባት ማዕበል ያው ዝሮ ዝሮ ናይ ኢዱ ረኺቡ ዝብሉ ብዙሓት ሰባት እውን ስለ ዘለዉ ግን ያው እስኪ ደሓን ንርኣዮ እሞ። ተጠንቀቕ። ቤተሰብ ኣይትንክፍ። ኣብኣ ከይመፀካ፣ ኣብ ኤርትራ ከይመፀካ፣ ቤተሰብ ከይትንክፍ። እዛ ኩላኻ መንግስቲ እንድዩ፣ መንግስቲ እዩ ከምኡ ድብለ ዘሎ፣ ናይ መንግስቲ፣ መንግስቲ ቤተሰብ ፅረፍ ዝብል የለን። መንግስቲ ከምኡ ኣሎ፣ ኣምፅዎ። ዋ፣ ኣታ ግደፉና በጃኹም። ኤኒወይ ደሓን ኩሉ ንከታተሎ ኢና፣ ኩሉ እንታይ ይግበር ኤቭሪ ደይ ንከታተሎ ኢና። ኣብዚኣ ፊት ንፊት ኢና ክንገጥም። ቀጽል፣ ክንቅጽል ኢና። እዚኣ ወድሓንካ። ቤተሰብኩም ክጽለም ከሎ ብዘይከውን ኣዲኡ ከምዚኣ ኣቦ ከምዚ ክበሃል ከሎ ይወዓጠልኩም። መን እዩ ብድሕሪኡ ዘሎ ክንከዶ ኢና። ተረዲኹም? ስጋብ መወዳእታ ክኸደ እዩ። ከምዚ ድርዕደልክን ከይመስለልክን። ክንቅጽላ ኢና እዛ ጉዳይ። ስለዚ እዞም ደብሎም ዘሎ ግን ንዑ እዮም ዝቐርቡ። ባይ ዘ ወይ ንዓና ኣብ ክስታይና ኣይቀርቡን እዮም። ኣሕዋት ትርእዩ ኣለኹም ዲኹም? ክሳብ መጨረሻ ክንቃለስ ኢና፣ ክንፈኻኸር ኢና። እዚ ነገር ከመይ እኒሄ ኣይፈልጥን። እንድዒ እንታይ ዓይነት፣ ብቻ ኣነስ ብዙሕ ነገር ክብል ነይረ እንዴ ብዛዕባ ናይ ማዕበል ጉዳይ፣ ናይ ኣለና ዋልታ ሃገር ማለት እዩ። ብዛዕባ ንሱ ብጣዕሚ ብዙሕ ክትዛረብ ትኽእል ኢኻ። ብጣዕሚ ብዙሕ ነገራት ኣሎ። ተኾነ ግን ኣብዚ ነገር እዚ ኣነ ብዙሕ ሰፈጥፈጥ ክብል ስለ ዘይደለኹ፣ ደሓን ሱቕ ኢልና ናቶም ንስማዕ እስኪ። ከምኡ እንተዝኸውን ቅድሜኻ ንሕና ምተጸመድና በልዎ። ተረዲኦምኒ? ቅድሜኻ ሲ ንሕና ምስ ተጸለምና በልዎ። ስለዚ እዚኣ ወደሓንካ ኣብ ቀጻሊ ካብ ሓደ ኣለና፣ ጸገም የለን። ኣመስግኖ ግን ነዚ ሚድያ ሰብ ዝገበረካ እዩ፣ ደመርዓወካ እዩ። ከም ጀቶንሲ እንዳወተፍና ኢና እንደዛረበካ ነይርና። ሕጂ ኸ እንዳወተኹ ዝዛረቡኻ ኣለዉ። ወሓጣ እዚኣ ከም ጆቶኒ ኣለና ዋልታ ሃገር ከም ጆቶኒ እንዳወተፈ እዩ ዘዛረበካ ነይሩ። ክሕሱ ከሎ ክልቑምፅ ከሎ ሲ ዓገብ ክትብሉ እዩ ዝግባእ። ዋ፣ ስድራይ እኮ እዩ ንስግር ማዕዶ ስጊርለ። ናይ ውልቀ ሰባት ሃገር በሉና ወይ ከዓ ፋይል ናይ ውልቀ ሰባት ሲ ኣብ ከምዚ ድዝርግሓት መንግስቲ ስለ ድዩ ኤርትራ። ኣነ ኸ ተኸይደ ኮኑ እዚ ከምኡ ተዝኸውን ኣነ ስብለካ ኣለኹ። ቀዳማይ ክሳደይ ምሃብኩ ነይረ ኣነ ክጽመድ። እስካ ደለኻ ንረብሓይ ስለ ዝኾነ። እሱ ግን ኣይኮን። ዋላ እንተዝኸውን ኣነ ከምኡ ብለካ ተዝኸውን ቀደም ኢኻ ትዛረቦ። ንሰብ ከምኡ ኢና ንዛረብ ነርና። እዚስ ከምዚ ስለ ዝኾነ ኢልካ ጸለመ። ኣራይ እዚ ሰብ እዚ፣ እዚ ሚድያ እዚ በዓል ውዕለት እዩ። 12,000 ዶላር ንህዝቢ ለሚንና ኢና ታሪክ። ከምኡ እዩ። ንሕና ኣይኮናን፣ ህዝቢ፣ ንህዝቢ ግን ለሚንና። ሃገር። ሃገር ናይ ውልቀ ሰባት ክትከውን የብላን ዝብል መርገፂ እዩ ዘለና። ሸፍኖ ሸፍኖ ኣብ ካሊእ ኢኻ ትሰርሓሉ። ኣብ ከምዚ ይሰርሕ ህዝብና ስለ ዝሪኦ ዘሎ ፀገም የብሉን። ገዛ ሓውና ግን ከምዚ ራዕዲ ገለመለ ጠቕላላ ከይተሓስቦ ብለካ ስጋብ መወዳእታ ክንከዶ ኢና። ከምዚ ከይተሓስቦ ነዚ ሚድያ እዚ ከተመስግኖ እዩ ዝግባእካ። ተመስግኖ ከተመስግኖ ልዕሊ 12,000 ሽዑ ክሌም ክትገብሮ ነርካ። Viewers, apologize. I'm going ክሌም ክትገብሮ ነርካ። ኣውዓ ኢልካ ኣፈወርቂ ድማ ይበልዎ። ኣውዓ፣ ኣውዓ፣ ኣወፂ ተጠንቀቕ። ሓፍሓፍ ኣይትበል። ብጣዕሚ ዝገርም ኣሕዋት፣ ማዕበል በቃ እዛ ነገር እዚኣ ድቃስ ስኢናቶ ሓዲራ እዩ ዝበሃል ሓዲሩ እሞ፣ ገሊኦም ከዓ እሰይ ዝብልዎ ኣይተሳእኑን። ምኽንያቱ ቅድሚ ሕዚ ሲ ዝተፈለየ ዓይነት ኣቋም ስለ ዘርአዩ እዩ። ሕዚ ያው ብቻ እንድዒ ኣብዚ ነገር እዚ ኣነ ብዙሕ የቕረየኒ እሞ ድሓን ብዙሕ ተዘይብል ተዘይዛረብ ስለ ዝሓይሽ ማለት እዩ። እስኪ ድሓን ንስማዕ፣ ንስማዕ እስኪ እንታይ ኣወል ስዒድ በቃ ዘይተዛረቦ ነገር የለን እሞ እስኪ ድሓን ንስማዕ እማ። ኤሊታት ተጋሩ፣ ኤርትራ ጽምዶ ትብል ዘላ ስለ ዝደኸመት ወይ ኣብ ልዕሊኣ ብወዲ በሻሻ ውግእ ከይለዓል ስለ ዝተሰከፈት እያ ክብሉ ሰሚዕና። ብቐዳምነት ኣየነይቲ ኢትዮጵያ? ንኤርትራ ስግኣት ትኸውን ኣየነይቲ ኢትዮጵያ እያ? እዛ እንሪኣ ዘለና ኢትዮጵያ። ኤርትራ ኣብ መንጎ ህዝብታት ዝጎደቦ ጽምዶ ትደልየሉ ምኽንያት ዘይንቕነቕ መትከላ ስለ ዝኾነ እዩ። ምስ ግዜ ዘይቀያየር ህዝባዊ ግንባር ፍጥር ካብ ዝብል ዝተበገሰሉን ዝሰርሓሉን መትከል ከኣ እዩ። ኣነ ይነግረካን እየ፣ ኣረጋጊጸ ዝነግረካ ግን ሎሚ ኣብይ ኣሕመድ ብኣእዳውና ገይሩ ሓንቲ ጥይት እንተ ተተኲሳ ደም ሸኾና ኣድጊ ክበጽሕ እዩ። ዝቕጽል 50 ዓመት ዘይጠፍእ ኲናት ክእጎድ እዩ። እዚ ዝእወጅ ዘሎ ኲናት ፍቶ ጽላእ ናይ ቀይሕ ባሕሪ ሕቶ ኣይኮነን፣ ናይ ቀይሕ ደም ሕቶ እዩ። ቀይሕ ደም ጎረቤት ህዝብታት። ያይ ነቶም ዝስዕቡ ኣክቲቪስትስ ዕድመ ስለ ዘቕረብናሎም። ኣሕዋት ትሰምዑ ኣለኹም ዲኹም? ኣወል ስዒድ ደኣ ካብ ማእዝናዊ እዚ ትንቢት ምዝራብ ጀሚሩ። ሓደ ሓደ ኣቦታት ሲ ገለ ዝብልዎ ሓደ ሓደ ትንክፍ ዘበሎ ነገር ናይ ትንቢት ቃል ኣሎ እሞ፣ ሸኾነ ኣድጊ ዘውሕጥ ደም ክፈስስ እዩ፣ ናይ 50 ዓመት ኲናት ክእጎድ እዩ፣ ገለ መለ ይብለና ኣሎ። ዋ፣ ኣቱም ሰባት ካብ ኲናት እባ መሓሩና፣ ካብ ውግእን ኲናትን፣ ወረ ውግእን ወረ ኲናትን እባ ኣውፁና፣ ፕሊስ፣ ፕሊስ። እዛ ዓዲ እዚ ሲ ሓቢሩ ይልማዕ፣ ሓቢሩ ይዕበ። እዚ ዞባ እዚ ሲ ሰላም የድልዮ ኣሎ፣ ቅሳነት ዕረፍቲ የድልዮ ኣሎ። ንብዓት ይኣኽሎ እባ በሉና፣ ፕሊስ። እንታይ እዩ፣ ደም ክፈስስ እዩ፣ ኲናት ክፍጠር እዩ፣ ንዝቕጽል 50 ዓመት ኲናት ክንውልዕ ኢና። ዋ፣ ኣረረ፣ ፕሊስ፣ ፕሊስ ኣሕዋት፣ ኩሉ እዚ ዞባ እዚ ሲ ናይ ባዕሉ ሽግር ኣለዎ፣ ናይ ባዕሉ ሽግር፣ ስቓይ፣ ጸገም፣ ድኽነት ኣለዎ። ንሱ ኸኣ ይኽኣል ኣሕዋት፣ ፕሊስ። እዚ ነገር እዚ ኢልካ ከቢድ እዩ። እንድዒ ኣነ እንታይ ኢለ ክዛረብ ከም ዘለኒ ኣይፈልጥን፣ ግን እዚ ዝርድኦ ኩሉ ይርድኦ እዩ። ምረት ኲናት ኸኣ ዝፈልጥ ስለ ዝፈልጦ ሲ ኣብኡስ ተዘይነዋግዕ፣ ተዘይንዛረብ እዩ ጽቡቕ። እቲ ጽምዶ ንሰላም ደኣ እምበር ናብ ኲናት ክቕየር የብሉን። ንፍቕሪ ደኣ እምበር ናብ ካሊእ ዝሰብኽ ክኸውን የብሉን። እዚ ዳይሬክሽኑ ክንጸር ክኽእል ኣለዎ ኣሕዋት። እስኪ ደሓን ንስማዓዮ። ኣታ ኣታ ኢልካ ክስንብዱ ምእንቲ ንተጋዳላይ ብርሃነ ኣረክቡና ዝብል ቀጢን ትእዛዝ መጺኡ። እዚ ዝገርም ኣብይ ኣሕመድ ስለያ እዩ ብዝብል ከሲስዎ። ስዒቡ ፖሊስ ክቆጻጸሮ ብዘይከኣልኩ ጸቕጢ ፈቲሐ ለቒቐዮ ክብል መግለጺ ውጺኡ። ወዲ ወረደ ዝኾነ ዜጋ ምስ ናይ ደገ ሓይልታት ከይራኸብ ዝብል መግለጺ ውጺኡ። መግለጺ ብመግለጺ ኮይና ቀርኒ ኣፍሪቃ። ስለዚ ጽምዶ ክኽልክሎ ይኽእል እየ ዝብል ኣብ ጽፍረይ ጨጉሪ በቂሉ ክብል ይቐልል። ሓደ ሓቂ ድማ ክደግመልኩም፣ ልፍዓተይ ተኣሲሩ ምስ በሉኒ TDF ከውጽእዎ እዮም ኢለዮም ንፍልፍላተይ። ከመይ ኢልካ ፈሊጥካ ኢሉ ንዝመራመር ትርጉም ጽምዶ ክርድኦ እዩ። እቲ ምስጢር ልፍዓተይ ካብ ፖሊስ ጣብያ ምውጽኡ ኣይኮነን። ለባም እንተኾንካ እታ ዝዓበየት መልእኽቲ ከምዚያ፣ ትግራይ ብደቃ ክትምሕደር ምጅማራን እምቢ ንድሕነትን ርትዕን ንሰላምን ምርግጋእን ንበርሃውታን ሕልፈትን ደው ክብል እየ ንዝበለ ጅግና ውሉዳ ትግራይ ደው ኢላ። ጽምዶ ካብ ዝቋረጽሲ ኣብ ጽፍሪ ኢድና ጨጉሪ ቦቒሉ ተንብል ይቐልል እዩ ዝብለና ዘሎ። ክንደየናይ ጽባሕ ንጎ ይድገም ድዩ ኣሕዋት ዝቓል እዚ? ይግበሮ እስኪ፣ ይግበሮ። ጽምዶ ንሰላም ተኾይኑ ይግበሮ። እንታይ ካሊእ እንታይ ዘብል ነገር ኣለዎ? ሰላም ዝጸልድ ዳ ኣሎ ኮይኑ እቲ ጉራ ተኻሊ ማሊእ ግን እቲ ኣብ ጽፍሪ ጨጉሪ ቦቒሉ ምባል ይሓይሽ ገለ ምባል ግን ኣሕዋት ጽባሕ ንጎስ ኣብ ጽፍርና ጨጉሪ ኣውቂልና ከይትመጽእ ኸኣ። እሳ ከይትመጽእ እምበር ጸገም የለን። ኩሉ ነገር ጽቡቕ እዩ። እስኪ ደሓን ሕዚ ኸኣ ጽምዶ ዘይተዋሓጠሎም ሓደ ሓደ ተጋሩ ብርጌድ ንሓመዱ ወይ ኸኣ ካልኦት ኤርትራውያን እውን ኣለዉ። ክሳብ ኤርትራውያን ኮይኖም ክሳብ ባንዴራኦም ዘቃጸሉ እውን ኣለዉ። እዚ ጽምዶ እዚ ዘናድዶም ማለት እዩ። እስኪ ንረኣዮ። ባይዘው ብዛዕባ ፅምዶ ፈሪሳ እያ፣ ፈሪሳ እያ። ምክንያቱ ብርሃነ ዝተናገሮ ሰሚዕካ ትኾን ካብ ምሉእ ኢንተርቪው ዳርጋ ተሸራሪፋ እያ። ሃሞ እውን ኣወል ስዒድ ድማ ብድሕሪ እዛ እንታይ ስሙ ፓርት 1 ፓርት 2 ላበለ ላለቐቓ ነበረ። ኢንተርኔት ድዩ ተቋሪፅዎ ይፈልጥ ብቻ። ኣርባዕተ በፂሑ ኣሎ። እዋ፣ ኣርባዕተ በፂሑ። ባይዘወ ግን ናይ ኢንተርኔት ችግር ድዩ ገጢምዎ ይንፈልጢ፣ ሓሙሽተ ትቕፅላ ድዩ ክሓድጋ ድዩ ይንፈልጢ ማለት እዩ። ስታሊን ዝገበሮ ግዜ ኣነ ክገብሮ ምኽኣልኩ። ሕልናይ ሸይጠ ኣስመራ ምኣተኹ። ደገፍቲ ህግደፍ ከምኡ እንዳሎም ዝገብሩ ዘለዉ። It's easy እኮ። ሕልናኻ ሸይጥካ ኣስመራ ምኻድ እቲ ዝቐለለ እዩ፣ ዝሓፀረን እዩ። ማንም ሰብ ክገብሮ ዝኽእል እኮ እዩ። ማንም ሰብ፣ እዛ ስታሊን ገይርዋ ዘሎ እዚ ማንም ሕማቕ ሰብ ክገብራ ዝኽእል እዩ። ጉዳይ ተሓታትነት ናይ 1.5 ሚልዮን ፅንተት ከይገበርካ ምስቲ ቀታሊኻ ኣስመራ ምኻድካ ሲ እንታይ እዩ ከምፅእ እዩ? እንታይ እዩ ከምፅእ? እቲ 1.5 ሲ ሃመማ ዲኹም ኣጥፊእኩም? ሃመማ ዲኹም ኣጥፊእኩም? ሰብ እኮ ኣጥፊእኩም። ንፁህ ሰብ፣ ደቂ ኣንስትዮ፣ ኣዴታት፣ ኣቦታት፣ ካህናት ኣብ ማሕፀን ደቂ ኣንስትዮ ስልኪ ኣትዩ ትብልዎ ዝነበርኩም ዳበይ ከይድ ተረሲዑ ማለት እዩ። ሕጂ ሻዕብያ ሓንሳብ ማኖ እንድሕር ደኣ ንኣትሒዛትካ፣ it's gonna be over። ኣብ ዓለም እውን ዲፕሎማሲ ክትስእን ኢኻ። ኣብ ዓለም ንክትሓትት ሞራል የብልካን። ንሕና ንዛረብ ዘለና እዚ እዩ፣ ብዛዕባ ሰላም ኣይኮነን። ፅምዶ ኢልካ ዘይኮነ ክነግረካ ዶ መፍትሒ ጌርካ ጀኖሳይድ ከም ትጥየቆ ጌርካ መሬትካ መሊስካ፣ ህዝብኻ ናብ መንበሪ ቦትኡ እቲኻ ቁጠባኻ ማዕቢልካ ርእስኻ ኣስፊሕካ ብብረት ጥራሕ ዘይኮነ ብቢሮ እውን ከም ዝፈትሕ ኣሚንካ ክትልወጥ ትኽእል ኢኻ ኣብ ዝሓፀረ እዋን። ሰላም ዘይደሊ ጎረቤትካ ከዓ ሰላም ክትገብር ኣይትኽእልን ኢኻ። ሰላም ዘይፈልጥ ጎረቤት እንተሃሊካ ሰላም ክትገብር ኣይትኽእልን ኢኻ። ዘንተ ዕለት ዕድሚኡ ክነግረካ ሓደ ዓብዪ ሰብኣይ 70 ዓመት ሙሉእ ጫማ ተኸዲኑ ዘይፈልጥ ሰብኣይ ንዓ ሕጂ ጫማ ግበረልካ ክገብር ኣይክእልን እዩ። ሰላም ዘይፈልጥ ጎረቤት ኮይንካ ከምኡ እዩ፣ ክገብር ኣይክእልን እዩ ሰላም። ኣብ ህውከት፣ ኣብ ረብሻ፣ ኣብ ሽግርግር ዝዓበየ እንተኾይኑ ሰብ ሰላም ክገብር ኣይክእልን እዩ ምስ ማንም ሰብ። እንታይ ክትረብሕ ኢኻ እንዳበለለይ እዩ። ጎረቤቱ እዩ። እዛ እንኳን ከዛ ተነስቶ ኣስመራ መድሃኔዓለም ኣቦ ይብፅሐለይ። እዚ ኩሉ ዓመት 4 ዓመት ዝተቀጠቀጠ፣ 4 ዓመት ሙሉእ ሓመድ ዝበልዐ ህዝቢ መሬት ረጊፁ እንኳን ከይረኣዮ ምስ ከይዱ ናብቲ ብሬ TDF ዘለኻ ዓዲ ኣቦኻ ርገፅ ወዲ፣ ወዲ ትኾንካ ዋላ ጓል ማለት እዩ። እዚ ኩሉ ትማል ረሲዕኹም ወዲያትና ሚስማር ኣትይዎን፣ ፍርቂ ርእሰን ክላፅውን ከሎ ጨጉራ ክትምንጭት ከላ ሸውዓተ ደቂ ኣፍ ደገ ገዛ ክቐትሉ። ኣነ ንስኺ ኣይንፀምድ ኣይንፀማምድ ኣልዮም ይፅመዱ። ኣብዑር ይፅመድ እምበር ሰብ ክፅመድ ርኢና ኣይንፈልጥን ንሕና። ኣብዑር ስለ ዝኾንኩም ተፀሚዶም ዓዶም ዝእትዎም ዘለዉ። ሶ ኣብዑር ኪዱ ተፀመዱ። ንሕና ኣይንኣቱን ኣይንፅመድን። ኣሕዋት፣ ባንዴራ ናይ ኤርትራ እዩ ዘቃፅል ዘሎ። ፅምዶ ተቃዊሙ ትርእይዎ ኣለኹም። ኣብ ኤርትራ ከይድካ ምሽንጋል ኣብዚ ሰዓት ማለት ጎቦ ክትኾና፣ ጎቦ ክትኾና መጸግዒ፣ ጽላል ክትኾና መጽለሊ፣ ባዕቲ ክትኾና መሸጎጢ። እዚ ወድኹም ዝጓልና፣ ወድኹም ንጓልና ዓይነት እዩ። ጓልኹም ንወድና ይበሃል። ጓልኹም ንወድና ደልና መጽና፣ ከፈሉ ከፍ ኣይንብሊ፣ ብልዑ ኣይንበልዒ፣ ጓልኹም ደልና መጽና ይበሃል። ንስኻትኩም ግን ወድኹም ድጓልና ኢኹም ኮይድኹም። ወድኹም ድኾነ ድጓልና ደልናዮ። ናይ ሻዕብያ መልሲ ኸ ታይ ነይሩ? ዋይ፣ ዓባይ ጓልኹም ድወድና ኣይትኾኒ፣ ብደዋ ድኣረገት ዓባይ ጓልኹም ሲ፣ ሃምዚ ደለ መውስቦ ርኢና ኣይንፈልጢ። ኣይረአየና፣ ኣይረአየና ኣሎ እዚ መውስቦ እዚ ኢሎምኹም። እቲ ናይ መውስቦ ገለ እሞ ይኣኽለና፣ ያው ፅምዶ ከምታ ትርእይዋ ዘለኹም እያ። ሕዚ እውን ብጣዕሚ መነጋገሪ ኮይኑ እዩ ዝቕፅል ዘሎ ማለት እዩ። ያው እቲ ፅምዶ፣ ነዚ ዞባ እዚ፣ ነዚ ህዝብታት እዚ ንኹሉ ውሑስ ሰላም ዘምፅእ ጥራይ ይኹን፣ ካብ ኲናትን ወረ ኲናትን ዘናግፍ ይግባእ ኢና ክንብለኩም ንደሊ ንሕና ብዛ ዓቕምና ማለት እዩ ኣሕዋት። እሞ ኩላትና ንሰላም ንዘምር እየ ክብለኩም ንደሊ። ንሎማዕ ዝነበረኒ ምድላው ግን በዚ ዛዚመ ኣለኹ። እዚ ምድላው ተተመቺኩም ሳብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። ላይክ እውን ከይትርስዑ። ሰላም።